ትንሣኤ ክንትስእ ንዘለዓለም ክንትስእ መታን ጸሎት ክጽሊ ከሎ ከመይ ኢልና ክንጽሊ ከም ዘለና ይነገርና ተጨኒቑ ክጽሊ ከሎ ክሳብ ደም ርሂፅ ኢልዎ ግን ጐይታና መድሓኒና ኢየሱስ ክጽሊ ከሎ ንሕና ኣብዝጨነቐና ግዜ ንኣምላኽ እንታይ ክንብሎ ከም ዘለና ጐይታይ እዛ ጽዋእ እዚ ኣሕልፋ እንተ ደኣ ፍቓትካ ኮይኑ ኣሕልፋ እንተ ደኣ ዘይተሓልፍ ኮይና ኸ ንኽስከማ ክእለት ሃበኒ ንኽሕልፋ ንኽጸራ ክእለት ሃበኒ ክንብል ከም ዘለና ዳኣ እምበር ንሱሲ እቲ ኩሉ ኣብኡ ዝተፈጸመ መከራ ክቕበል ይመጺ እሞ እግዚኣብሔር ኣምላኽ ንመከራና ንመስቀልና ምጻር የኽእለና ወስብሃት ለእግዚኣብሔር።